سلام كم يدغون لو ما أنتي دمت أي كم قدوم تزي كوينو شلل كتبون خبانياتو شعال سزعزنيو ICT كلتا شحن أسران كلتن mentorship video 3 time and the price theory زبلين عن ري مالتيو نايك شحن أسران كلتن mentorship video 3 عن ري مالتيو بزعبا جزين واقان زلو متأسسار كمي قرنا أبناتنا ربحان معلان كانوا علو نخيلكا أبز فيديو أتغل لابلنا خنزارة لبنا تايم جزين زلو متأسار كمي مسلن عمق إلا نعاقاتكم نزي لفلزي بزي مت الملكعو كنرينا مالتيو نخيل أبتي وانا تمرتنا كم وطرو أبز فيديو نزارة لبلو مارستات أغدي ما هنا قروكبين أبز فيديو نزارة لبلو مارستات opening hours and AMD ويكا accumulation, manipulation, distribution كنرينا بتوساخي بزعبا kill zone for indices trade نخنقبر كنتك أمالو مزلنا kill zone سون كنرينا مالتيو كمون Asian range انتايو London open kill zone New York AM session New York lunch New York PM session indices كمتن بزخل indices كتاكم بزخل كمي قرنا نتكملهم أبز فيديو يوم قابلك قلت لكم opening hours بلنا لبزي and AMD هجي أبدا مجمري أنا أتنام أتوي أبزياتها يلا حنتي أبزياتها يلا IPDA use opening price as a fair price إلنا له أبزيا نحز نابيك وسجوكمي ناب price is أجوني price is fractal in nature. Price is fractal in nature. Taimality. Price fractal. Price بتفترو fractal إنانو بدلنا مالتي. Fractal تايو. Fractal كاب fractus. زبل ناي لاتين قانقو عزمت أيو. Fractus انتاي مالتي. Fractus مالت نحاجة نجر نحاجة عبي نجر زوم جيركا اتناتو دقيق بارت ويكا تدقيق ناتو بارتيكلز تم دقيقتي باطاتات ناتو تاريخايم نتا عبي باطا يمسلو زبل كونسبت ويكا تنزا حسابي which means نحاجة قوبو اندهر تاريخايو قوبو امرئيو عدكيكا تاريخايم تم امانكا او تمنا اشتن تايم امانيم كلاتو مالدي ويكا perfect زغونك قال كركب فتنا لغو نابانا أنا خردنا نبذ خيل عمل تمسين هايو بزوج زين إحنا عب موسون بعلن صنع زخنا مرجع تاسل زلنا نبل أبون ودين ترينا من عملت اتودو جل ناتو part وكأ ناتو characters نتي أبو يمثل اتولع تولي دخاء اتولع نمن يمثل نتي بو يمثل جينيتيكالي متأثر سلزلوني جزياتهم بعالت متأثر سلزلوهم يوم تماثل تزغون زلو a price is fractal إلا نابناتنا market كنم تسوهلنا كين price is fractal in nature كن بالكل انتهي مالتيو ab higher time frame ab منزلي abنا ورحاوي chart آتيهم كسرحو لهم نابنت نحادة ورحي كاندل علو اتني حادة ورحي كاندل نناي سومن كاندل يمثل اتناي سومن كاندل نناي ديلي كاندل يمثل اتناي ديلي كاندل نناي 4 اور كاندل يمثل كوم دابلا صاب تحتي اكل متأسسار عليهم يو فراكتال يوم تماثلت يوم زقوراني نجر عليهم تحاز مالتي هجي price is fractal تغوينو ممثال تليو أب منزلي بصراحة analyze اندحر دعا أب تي lower time frame أب 15 دقيقة كنأتو كنوصل كحجزنا زخيل تغوينو كم يقرأنا هنتكمل دخيل كم يقرأنا ناب ربحنا هنوعلو نخيل كا أبزيلو معانتي بزرزراتو خنرينا بالتيو هجي IPDA زي interbank price delivery algorithm نبلو زلنا كل ديانتي opening price أبيناي time frame بزي قدس أب يرلي يكون أبناء عمت نجمريا open مقبري price يكون أبناء ورحوي كاندل open مقبري يكون أبناء سومناوي open
ኣብ ናይ ዴይሊ ኦፕን ኣብ ናይ አወርሊ ኦፕን ኣብ ናይ 15 ደቂቕ ኦፕን ኩሉ ግዜ ነቲ ኦፕኒንግ ፕራይስ ናይ ሓደ ካንድል ከም ፌር ፕራይስ ዝሪኦ ቢግ ኢንስቲትዩሽንስ በዛ ዓይነት መልክዕም ዝኣቱ ኣብቲ ኦፕን ፕራይስ ፌር ዝኾነ ፕራይስ እዩ ድሕሪኡ ንኣብነት ባይ ክገብሩ ተኮይኖም ወይ ከዓ ክገዝኡ ተኮይኖም ካብቲ ኦፕን ፕራይስ ትሕት ኢሎም ይኣቱ ድሕሪኡ ከዓ ናብቲ ዝደልይዎ ማርኬት እንቀሳቕሱ ወይ እንቀሳቐስ ማርኬት ማለት እዩ ማርኬት ብIPDA ዝንቀሳቐስ ኢልና ነርና ማለት እዩ that's why opening price ኩሉ ግዜ ከም ፌር ፕራይስ ተኮይኑ ክንደይ ዓይነት ፌር ፕራይስ ኦፕኒንግ ፕራይስ ኣለውና ሕጂ ኣብ bias and narratives institutional order flow ኢልና ክንመፂና ትምህርቲ ክንመሃር ዓሚቑና ማለት እዩ ብዛዕባ ፕራይስ ታይም ኤንድ ፕራይስ ክንሪኢና ማለት ሎማዓንቲ ግን 3 ኦፕኒንግ ኢና ንርኢ ማለት እዩ ምዃን ንመን ንኢንዲስስ ክጠቕሙና ዝኽእሉ ኢና ንርኢ ማለት እዩ ኣብነት ኣብዚ ትሪእዎ ዘለኹም ሚድናይት ኦፕኒንግ ፕራይስ ኣለና 00 ብኒውዮርክ ታይም ፍሬም ማለት እዩ 00 ብኒውዮርክ ታይም ፍሬም 00 ኦፕኒንግ ፕራይስ እዩ ካልእ ኒውስ ኢምባርጎ ዝበሃል ኣብ ሰዓት 8 ፈረቓን ኣለና እዚ እውን ብኒውዮርክ ታይም እዩ ማለት እዩ ብኒውዮርክ ታይም ከምኡ ከዓ ሰዓት 9:30 ኒውዮርክ ሴሽን ንኢንዲስስ ስፔሻሊ ኦፕን ዝገብረሉ ኦፕኒንግ ፕራይስ ኣለና ሰዓት 9 ፈረቓን እንታይ እዮም እዚኣቶም ሰዓት 00 ኒውዮርክ ታይም 00 ፍርቂ ለይቲ ለንደን ኦፕን ትሬድ ንክንገብር እዩ ለንደን ኦፕን እንታይ እዩ ስለዚ ተማሃርናዮ ግን መፂና ጃስት ክዝረብ ስለ ዘሎ ዛረብ ዘሎ ከምኡ እዚ ሰዓት 8:30 ንብሎ ዘለና AM and PM session trade ንክንገብር ይጠቕመና እዩ ሰዓት 9:30 ንጎይ እዚ 8:30 ንጎይ AM እዩ ክልቲኡ እዚ AM እዚ እንታይ ትሬድ ንክንገብር እዩ AM session ከምኡውን PM session trade ንክንገብር ይጠቕመና opening hours እዩ ኣበይ ኣብ ዴይሊ ኣብ one day ኢና ዲፔንድ ይገርናሎ ማዓንቲ ክንዛራረብ ማለት እዩ ኣብ ሃየር ታይም ፍሬም ካልእ ቪድዮ ክሰርሕ እየ ኣብ ሎወር ታይም ፍሬም ኣብ ዴይሊ ቻርት ግን ቶም ሰለስተ ዓይነት ኦፕኒንግ ፕራይስ ከም ዘለውና ኣብ ሰለስተ ዓይነት ኦፕኒንግ ፕራይስ ዲፔንድ ጌርና ትሬድ ክንገብር ከም ዘለና እየ ዛረብ ዘለኹ ማለት እዩ which means opening price ክንብል ከለና እንታይ ማለት እዩ opening price ማለት fair price እዩ ንኢንስቲትዩሽንስ ኖርማል ዝኾነ ፌር ዝበሃል ፕራይስ እዩ ርትዓዊ ዝኾነ ዋጋ ናይቲ ማርኬት እዩ እዚ ማለት ከዓ ኩሉ ግዜ ካብቲ ኦፕኒንግ ፕራይስ ንታሕቲ እንድሕር ተወሪድና ባይ ክንገብር ፌር እዩ ርትዓዊ ዝኾነ እዩ ክትነግድ ፋይን እዩ ሴል ክትገብር ተኾንካ ካብቲ ኦፕኒንግ ፕራይስ ንላዕሊ ተወፂኡ ፋይን እዩ ኢና ንብል ዘለና ማለት እዩ حجي ቅድሚ ናብዚ AMD ምእታውና ኣብዚያ ካንድል እዚኣ እንታይ ኣሎ እንታይ ይራኣየኩም ኣሎ እዚኣ ናይ ዴይሊ one day ካንድል እያ እዚኣ ናይ ሓደ መዓልቲ ጠርኒፋ ሒዛትልና ዘላ ናይ ሓደ መዓልቲ ምንቅስቓስ ጠርኒፋ ሒዛትልና ዘላ ዴይሊ ካንድል እያ እዚኣ ንብላ ኣለና ኦኬ እዛ ካንድል እዚኣ እንድሕር ተሪኽማ እንታይ ገይራላ ኣበይ ኦፕን ገይራ መጀመርያ እዛ ካንድል እዚኣ ቡልሽ ካንድል እያ እንትሪእዋ ዘለኹም ግሪን ስለ ዘላ ማለት እዩ ቡልሽ ካንድል እያ ቡልሽ ተኮይኑ ኩሉ ግዜ ኣብ ታሕቲ ኦፕን ዝገብር ንላዕሊ ክወፅእ ስለ ዘለዎ ኢልና ኢና ስለዚ ኣበይ ኦፕን ገይራ ኣብዚኣ ኦፕን ገይራ ኦፕን ፕራይስ ከንታይ ኢልና ኣለና ፌር ዝኾነ ፕራይስ እዩ ርትዓዊ ዝኾነ ፕራይስ እዩ ንኢንስቲትዩሽንስ ንዓና እውን ክኸውን ስለ ዘለዎ ንሕና ምስቶም ማርኬት ሜከር ዝበሃሉ behind the picture ዘለው ኢና ኣብቲ ንሕና ንሪኦ ስእሊ ዘይኮነስ ብድሕሪት እቲ ናይ ቻርት ምንቅስቓስ ዘለው ቢግ ኢንስቲትዩሽንስ ትሬድ ዝገብሩ ኢና ትሬድ ንገብር ኢልና ነርና ማለት እዩ ስለዚ ኣብዚ ኦፕን ፕራይስ ፌር ፕራይስ ተኮይኑ ማርኬት ናበይ ከይዱ ነይሩ ሸው
لو وريدو نيرو عبزي مسي نيرو نبلالنا ساب عبزي مسي نيرو سي ويك زي تريقوا زلهم لو على نابزي تحريقه ماركت ريل ديسترب جيرو ريل من قصاص نايت ماركت تحققنا ناي ماركت من قصاص كم تريقوا زلهم ماركت نابي وصيو نلعل وصيو كساب عبزي هاي of the day نايزا معالت زيا نايزا ناي one day candle زيا تزلع على برايس عبز بس يحنيرو تحريقه تحري تمليسو عبي كلوز جيرو عبزي كلوز جيرو إنا نبزلنا اوكي حجي ازيا انتا كنبلا نخلينا او ال اتش سي نبلو اوبن جيرو ماركت لو فاتيرو حريو هاي فاتيرو كلوز جيرو نفس وكف كاندل اتيهم تاريخهم خمزلو اوبن الو لو الو هاي الو كلوز جبرلو بوت الو which means نحنا ابزاك كاندل زي انا اتوغينا ابينا احنا اتو نخل ابلو اوبن مسجبره ماركت اوبن مسجبره زي فير زغونه برايس يلنا يلنا ماركت كابتي اوبن برايس نتاحتي مسورده تا اوبن برايس كتسمروا لاخطو لكم اب چارت ناتكم كابو نتاحتي مسورده كاب فير زبال برايس ازي فير مور فير سلا زغونه لا ابزي لو زينا احنا اتو زلنا بايك نغبر نخلينا ابزي لو ابي كان وص علينا ابزي هاي كنوص خنكل علينا ماركت نلعالي باي تجرنا حيزنا هوصيو حريت تعاصيوها نيكست ديكا هدالينا عدرينا مالت ابزي اكلوز غيراله نيكست ديكا ابز مص زلو معلتها ناي بعلو رسيت يهوني كان بحدش يد جمبر ديلي ناتو ناي حنتي معلتي كاندل ناي بعلا كاركتر سيزلوا ناي بعلا غده انت عينت ገጸ ባህሪያት ከተርኢ ከም ዘለዋ ስለ IPDA ስለ ክገብር ከም ዘለዎ ስለ ዝፈልጥ እንታይ ንገብርና ረሲት ይዝኸው ከም በሓድሽ ክንሪኦ ንኽእል ኢና ማለት እዩ ስለዚ ኣብዚ ከም ትሪእዎ ዘለኹም AMD ዝብላልና ሽዑ AMD ዝበሃል ኮንሰፕት ወይ ከዓ ፓወር ኦፍ 3 ዝበሃል ኮንሰፕት ኣለና ኦኬ ሕጂ AMD እንታይ እዩ መጀመርያ accumulation ኢና ንርኢ accumulate እንታይ ማለት እዩ ኦኬ በትግርኛ accumulate ማለት ምእካብ ማለት እዩ ምእካብ ኣብ ሓደ ነገር ምስ ኣብ ሓደ ምጥርናፍ ከምዚ ቡንሲ ኣብ ሓደ ኢኻ ትእትዎ ነው ኣብ ሓደ ትእትዎ ነቲ ቡን ቀሊኻ ኣብ ሓደ መግዱኡ ግን ትእትዎ ዓሚቕ ነገር ኣብ መግዱኡ ግን ምስእተኻዮ ብሓደ ጌርካ accumulate ትገብሮ تقطقطو نو نتن بون اب حدا امارات زيبلن انت بون زقطقطا which means نوتم retail traders نوتم افلطو ناي سمارت كونسبت افلطو زيبلهم ماركت ميكر كمي يسرح IPDA كمي يسرح ماركت نمنتا يو نلعال زخيد نتاحت زوص ابي يخفت افلطو زيبلهم انت بقديتا ديو انت بدليتهم تخجبرهم كله مالتي اب حدا غير خطفلقم تخوين مجمريا تخغبرم الله اكومليت كغبرم الله اب حدا بوتا ككبم كخل الله اب حدا بوتا مس اكبم تخوين تاي غبرم مانيبيوليت يغبرم مانيبيوليشن كتصبغ تلالكا اسرا حجي اب حدا كمتم بون كدقوس تلديها نو اكومليت تخونه بالكان دحريو اكومليشن اذا حلفو تريدرات كنت يغبرم مانيبيوليت يغبرم مانيبيوليشن كتصبغ تلالكا خم ICT تريدر نحدا تخون قادصا مانيبيوليشن صاب تفتر كتصبغ تلالكا مانيبيوليشن تاي مالتيو ماركت فولسلي زوم institutional traders وكا big traders نبرم زلنا انتاي قبروها نسخا نابتدوليو ما ازن نت ماركت انقاساوسو نساوتو بمخسار نسخا نابتدوليو تماركت انقاساوسو وي ببزح باي بمغوار نسخا نحردا باي تصبتليها نسخا نابتدوليو ما ازن كم زخيد يقبرو مانيبيوليت يقبرو خا دحريو نسخا او بزي اتخيد الله سلازي خا اتل كام ساعتها ناتكا مانيبيوليت غيرم ستوبلوس ناتكا هاريم مساتهم ماركت نابز دولي وطاچا ويكا ماذن يوسدو مالت سلازي
AMD ከም ICT trader accumulation ክሳብ ዝፍጠር manipulation ክሳብ ዝፍጠር ተጸቢኻ ኣብቲ real distribution ዝበሃል ምእታው ማለት እዩ well ኣብዞም ትሪኦ ዘለኹ ማርኬት daily candle ኩሉ ግዜ open ምስ ገበረ accumulate ይገብር መጀመርያ accumulate ይገብር ድሕሪ manipulate ይገብር distribute ይገብር ሽዑ ንላዕሊ ናብቲ ክኸዶ ዘለዎ ይወፅእ ማለት እዩ ኦኬ ኣብነት ካብዚ ንውፃእ ሞ ኣብዚ ከም ትሪኦ ዘለኹም ብቤሪሽ ካንድል ዘዳለኽዎ ኣሎ ተመሳሳሊ እዩ ግን ሕፅር ቢላ ክገልፀልኩም ሕፅር ቢላ ክገልፆ ኣለኹ ማርኬት ኦፕን ገይሩ ኣብዚ ድሕሪ እንታይ ፈጢሩ ሃይ ፈጢሩ ማኒፑሌሽን ክኸውን ይኽእል እዚ ሃይ ፈጢሩ ንሪቴል ትሬደር ኦፕን ገይሩ ብዚ መጀመርያ ድሕሪ እንታይ ገይርዎም ሃይ ፈጢሩ ማርኬት ንላዕሊ ክኸይድ ኢሎም ኣብዚ ባይ ዝገብሩ ሰባት ኣለዉ ስቶፕ ሎስ ናቶም ኣበይ ክገብሩ እዮም ስቶፕ ሎስ ናቶም ኣብዚ ክገብሩ እዮም ማርኬት ንላዕሊ ይወፅእ ድሕሪኻ ስቶፕ ሎስ ናቶም ወፂኦም ከዓ ብግዴታ ሴል ገብርሎም እቶም ኢንስቲትዩሽንስ ማርኬት ንታሕቲ ይወርድ ማኒፑሌሽን ክኸውን ይኽእል ኦፕን ገይሩ ኦፕን ከተስምሩሉ ክትኽእለኩም ትሕቲ ልዕሊ ኦፕን ምስ መፅእ ሴል ክትገብሩ ክትፍትኑ ክትኽእለኩም ዳርዳት ናትኩም ሴትኣፕ ተረኺብኩም ማለት እዩ ድሕሪኡ low of the day ምስ ፈጠረኻ ክትወፁ ክትኽእለኩም መዓሲኻ ክትወፅእ ዘለካ መዓሲኻ ማኒፑሌሽን ዝፍጠር ክንሪእና ማለት እዩ ክንሪእና just relax okay ሕጂ okay ኣብዚ መፂና ተሪእናዮ ኣብዚ እንታይ ዘሎ ማርኬት price is fractal ኢልና ነርና ኣብዚ daily candle ኣለና ኣብዚ ማለት እዩ ኣብዚ daily candle ኣለና ኣብዚ ኸ ብlower time frame መልክዕ ፓተርን ስኢለ ኣለኹ ኣነ ኣብ ትሬዲንግ ቪው ቅድሚ ምእታውና ቲኦሪካሊ ክርዳእኩም ስለ ዘለዎ ድፍትን ዘለኹ ክርዳእኩም ተስፋ ገብርካ እቲ ናይ ምርዳእ ናይ ምግላፅ ተኽእሎይ ዳሓን ኮይኑ ክትረኽብዎ ማለት እዩ ዌል ማርኬት ኦፕን ገይሩ ኣብዚኣ ኣብዛ ዴይሊ ካንድል ክንሪኣ ከለና ማርኬት ኣበይ ኦፕን ገይሩ ኣብዚኣ ኦፕን ገይሩ ማርኬት ድሕሪ እንታይ ገይሩ አኩሙሌሽን ፈጢሩ ማርኬት አኩሙሌሽን ፈጢሩ አኩሙሌሽን በኸመይ መልክዕ ይፍጠር ኮንሶሊዴት ብምግባር አኩሙሌሽን ማለት ኮንሶሊዴሽን ማለት እዩ ተማሂርና ነርና ሳፖርት ኤንድ ሬዚስታንስ ትሬደራት ማርኬት ኣብ ተመሳሳሊ ቦታ ተንኪፉ ከይድ ከሎ ከም ሳፖርት ኤንድ ሬዚስታንስ ስለ ዝርእይዎ ባይ ኤንድ ሴል ዝገብሩ ሰባት ኣለዉ እዞም ሰባት እዚኣቶም አኩሙሌት ትገብሮም መጀመርያ ትእክቦም ንእሽተይ ጥረት ህቦም ነታ ጥረሳኻ ለሚዶምካ ከምዚ እንታይ ዝበሃል ኣሎ ሲ I don't know ኣብ I think ኣብ ኢትዮጵያ ከለኹ እዩ ሓደ ሰብ ገሊፅለይ ንሓደ ኣድጊ ናይ ጎረቤትካ ክትፅዕኖ ተደሊኻስ ኢልካ ክትፅዕኖ ተደሊኻስ ኩሉ ግዜ ንገዛኻ ክመፅእ ከሎ ጥረ ኢኻ ክትቦ ዘለካ ካሮት ትድርብየሉ ኢልካ ነታ ኣድጊ ሕጂ እንድሕር ደኣ ነቲ ዋና ጎረቤትካ ከይድካ ኣድጊ ባለቃሓኒ ክፅዕኖ ደሌተልካዮ ካልእ ጉዳይ እንድሕር ደኣ በዓሉ እታ ኣድጊ ክመፀካ ተኮይኑ ግን ጥረ ትህቦሞ ንገዛኻ በዓሉ ይመፀካ በዓሉ ምስ መፀካ ተፅዕኖ ድሕሪ እንታይ ትብሎ ኣብ ሩባ ነረኺበዮ ኣብ ከምዚ ነረኺበዮ ገዛ መፂንስ ከምዚ ኮይኑ ኢልካ ነቲ ዋና ኣድጊ ከተመኽንየሉ ትኽእል ኢኻ ነታ ኣድጊ ምፅዓንካዮ ግን እቲ ኣድጊ መጀመርያ ክመፀካ ክእል ኣለዎ ካብ ገዛ ናይ ጎረቤትካ ንገዛኻ በዓሉ ክመፅእ ክእል ኣለዎ ኢሉ ድኾነ ሓሳብ ንዕልል ነርና ከምዚኣ ኢሉኒ ማለት እዩ ኣነ ከዓ ሰሪቓያ እቲ ሓሳብ ናብ ኣብዚኣ ነምፃ ኣለና አኩሙሌሽን ነቶም ትሬደራት ነቶም ሪቴል ትሬደርስ ዝበሃሉ አኩሙሌት ምግባር ምእካቦም ይብዚ ጥረ እንዳሃብካ ኣብዚ ሴል ዝገበሩ ኣብዚ ባይ ዝገበሩ ጥረ እንዳሃብካ ምፅናሕ እዩ ድሕሪ እንታይ ይገብርዎም ሃይ ይፍጠር ኣሎ ኣብዚ ሃይ ማለት ኣብዚ ከም ትሪእዎ ዘለኹም ሃይ ፈጢሩ እንታይ ማለት እዩ ማኒፑሌሽን እዩ እዞም ኣብዚ ዘለው ማርኬት እንታይ ክገብሩ እዮም ማርኬት ብሓደ ግዜ ምስ ወፀ ንላዕሊ ማርኬት ንላዕሊ ክቕፅል ኢሎም ኣብዚ ዝኣትዉ ሰባት ኣለዉ ባይ ዝገብሩሉ ኣብዚ ባይ ዝገብሩሉ ኣብዚ
stop loss ናቶም አብ ይገብሩ ኣብዚ ይገብሩ stop loss ናቶም ጋሪው ማርኬት ኣብዚ ባይዘይ ኣብዚ አስሚራያ ዘለኹም እንታይ ብላሉ እዚ ጁዳስ ስዊንግ ይዝባል እዚኣ ምንቅስቃስ እዚኣ ጁዳስ ስዊንግ ያትባል ጁዳስ ስዊንግ ማለት ይሁዳ እዩ ይሁዳ ስዊንግ ማለት ይሁዳ እንታይ ገይሩ ይሁዳ ጂሰስ ክራይስት ክሒድዎ እዩ ስለዚህ ካብዚ ድራይቭ ገይሩ ዝመፀ ስም ናይ ትሬዲንግ እዩ ጁዳስ ስዊንግ ከሓዲ ማለት እዩ ከሓዲ ዝኾነ ምንቅስቃስ እዩ እንታይ ገብሮ ንላዕሊ ይወፅእ ምሽ ባይ ባይ ገብሩ ሰባት ክቅፅል ኢሎም ሪል መሲልዎም ድሕሪ እንታይ ገብር መፂኡ stop loss ናቶም የውፃሎም ሪል ኣይኮነን stop loss ምስ ወፀ ከይፈተው ሴል ገብርሎም ነቶም ቢግ ኢንስቲትዩሽንስ ካ ነቲ መክሰብ ሒዞም ታሕት ይወርዱ ማለት እዩ ስለዚህ ጁዳስ ስዊንግ መዓሲ ዝፍጠር ከመይ ገራህ ነቃልበሉ ንኽእል ክንሪኢና ሕጂ ግን እንታይ ንብል ዘለና ማርኬት ፍራክታል ምዃኑ ኩሉ ግዜ ኸ ማርኬት ዋላ ሃየር ታይም ፍሬም ሎወር ታይም ፍሬም ኦፕን ይገብር ድሕሪ ማኒፑሌት ይገብር ዲስትሪቢዩሽን ዝበሃል እቲ ሪል እዩ እዚ ዲስትሪቢዩሽን ዝበሃል እቲ ሪል ሙቭመንት ንብሎ እዚ እዩ ስለዚ በዚ መልክዕ ኩሉ ግዜ ትሬድ ክትገብሩ ትንኽትሉ ኣለኩም ኣብዚ ከም ትሪእዎ ዘለኹም ካ ማርኬት እቲ ኦፕን ፕራይስ ፌር ስለ ዝኾነ ኦፕን ፕራይስ ፌር ስለ ዝኾነ ከም ትሪእዎ ዘለኹም ፌር ኣሎ እዚ ካብቲ ፌር ንላዕሊ ወፂኡ ኣብዚ ናታይ ድባል ንገብር ዘለና ሴል ንገብር ዘለና ሶሪ ሴል ንገብር ዘለና ድሕሪኻ ለው ኣሎ ብዝና ኣብዚ እውን ለው ኣለና ክሎዝ ኣለና ስለዚ ንኺድ ናብ ተሓሳብ እዚ መስልቲ ብዛዕባ AMD ስለዚ accumulation ኣበይ ይፍጠር ኣብ ትሬዲንግ ቪው ኣቲና ክንሪኢና manipulation distribution እውን ከመይ ይመስል ኣቲና ክንሪኢና ማለት እዩ kill zones and their characteristics ዝብል ኣለና ኣብዚ ስለዚ እዚኣቶም እውን ኣብ ትሬዲንግ ቪው ኣቲያ ክገልፀልኩም ይሓይሽ ምክንያቱ ቲዮሪካሊ ክኽብድኹም ይኽእሉ እዮም ስፔሻሊ ካ ነዚ ሌቨል እዚ ማለት እዩ ኦኬ ዌል ናብ ትሬዲንግ ቪው ንኺድ ኣብ ትሬዲንግ ቪው ንኣብነት እዛ ካንድል እዚኣ ኣላትና እዛ ካንድል እዚኣ ሪእዋ እዛ ካንድል እዚኣ ኦፕን ኣበይኣ ጌራ ኣብዚኣ ኦፕን ጌራ ክሎዝ ድሕሪ ሎው ኣበይ ፈጢራ ነይራ ሎው ኣብዚኣ ፈጢራ ነይራ ድሕሪ ኣበይ በፂሓ ነይራ ሃይ ኦፍ ደ ዴይ ሃይ ኣብዚ በፂሕ ነይሩ ማርኬት ኣብዚ ከዓ ክሎዝ ጌራ ሕጂ እስኪ እዚ accumulation manipulation distribution ዝብል ኣብዛ ካንድል እዚኣ ኣቲና ክንሪኢ ኢና ማለት እዩ ኦኬ ሶ እታ ክንገብር ኢና መጀመርያ እዚ ክንድምስሶ ኢና ተን ኣብዚ ክነኣቱ ኢና ሕጂ ኣብ ዴይሊ ኢና ዘለና ኣብ 15 ደቂቃ ኣቲና ከዓ ክንሪኢ ኢና እቲ ምንቅስቃሳት ማለት እዩ ሕጂ ኣብ 15 ደቂቃ ኣቲና ኦኬ ክንሪኢ ኢና ማለት እዩ ሕጂ ከም ትሪእዎ ዘለኹም ማርኬት ከምዚ ዓይነት ጠባይ ሂብኒ ዘሎ እቲ ዕለት ክትሪእዎ ትኽእሉ እዮም ኣውገስት 28 2024 እዩ ኦፕን ፕራይስ 00 ኢና ንወስድ 00 ኢና ንወስድ which means ኣብዚ ከባቢ ኢና ንወስድ ኦፕን ፕራይስ ስለዚ ኦፕን ፕራይስ ኣበይ ኣለና ኦፕን ፕራይስ እዛ ካንድል እዚኣ ኦፕን ፕራይስ ናትና እዛ ካንድል እዚኣ ኣበያ ኦፕን ጌራታ ካንድል ንሳ ኦፕን ፕራይስ ናትና ኣብዚኣ እያ ንብል ኣለና ስለዚ ኦፕን ፕራይስ ፌር ዝኾነ ፕራይስ እዩ ኣብ ከባቢ ናቱ ኢኻ ትሬድ ክትገብር ዘለካ ኢልና ኣለና ድሕሪኡ እንታይ ክንገብር ኢና ብዝተኻእለ መጠን ኣብ ትሕቲ ኦፕን ፕራይስ ከዓ ትሬድ ተገርካ ተመራፂ እዩ ስለዚ እዚ ማርኬት እዚ ክንሪኢ ኢና ማለት እዩ ማርኬት ትሕቲ ናትና ኦፕን ፕራይስ ወሪዱ ትሕቲ ኦፕን ፕራይስ ወሪድልና ድሕሪኡ እንታይ ገይሩ ማርኬት ስትራክቸር ሽፍት ሂብና ድሕሪኡ ኣበይ ክንኣቱ ኢና ፌር ቫሊ ጋፕ ኣብ 5 ደቂቃ ኣቲና እውን ክንሪኦ ንኽእል ኢና 15 ደቂቃ ወሪድና ፌር ቫሊ ጋፕ ኣብዚ ሂብና ኣሎ
ስለዚህ ክናኣቲና ግን ሕጂ ብ15 ደቂቕ ንራእዩ ማርኬት ንድሕሪት ተመሊሱ ስለዚ ብዝተኻለና መጠን ማርኬት ኣብ ትሕቲ ኦፕን ፕራይስ ምስ ወረደ ክነኣቱ ክንክእል ኣለና ወይ ኣብ ከባቢ ኦፕን ፕራይስ ኢና ኢልና ዘለና ማለት እዩ ስለዚ ኣብዚኣ ኣቲና ስቶፕ ሎስ ናትና ከዓ ብዝኸባቢ ክንገብሮ ኢና ቴክ ፕሮፊት ናትና ሊኩዊዲቲ ታርጌት ገርና 1 to 3 ክንገብሮ ኢና ኦኬ ድሕሪኡ ባይ ክንገብር ንኽእልና ስለዚ ንራእዩ ሕጂ ማርኬት መጀመርያ እንታይ ገይሩ ኮንሶሊዴት ገይሩ ድሕሪኡ እንታይ ገይሩ ኮንሶሊዴት ገይሩ ልክዕ 00 ታርጌት እዚኣ 00 ኦፕኒንግ ፕራይስ እዩ ትሕቲ ኦፕኒንግ ፕራይስ ወሪዱ ነይሩ ሎው ኦፍ ደ ዴይ ፈጢሩ ማለት እዩ ድሕሪኡ ወፂኡ ንሕና ኣብዚኣ ፌር ቫሊ ጋፕ ወይ ከዓ ኦርደር ብሎክ ርኢና ኣቲና ማለት እዩ ድሕሪኡ ከዓ ማርኬት ንላዕሊ ወፂኡላ ሲምፕል እዚኣ ሕጂ ኦፕኒንግ ፕራይስ ጥራይ ተጠቂምና ኢና ንኣቱ ዘለና ካልእ ኪል ዞና ይረኣናን ዘለና ብዙሕ ንስኻትኩም ከተጠቓልዎ ዘለኩም ኦርደር ብሎክ ዲኹም ፌር ቫሊ ጋፕ ዲኹም ብሬከር ስዊንግ ዲኹም ዝተፈላለዩ ማርኬት ስትራክቸር ሽፍት ዲኹም ክትጥቀሙ ኣብቲ ናትኩም ምእታው ንዓኻትኩም ዝምልከት ክንመሃሮ ስለ ዘለና ማለት እዩ ሕጂ ግን እንታይ ንርኢ ዘለና ማርኬት ብዝተኻለ መጠን ኣብ ትሕቲ ኦፕኒንግ ፕራይስ ምስ ወረድና ክንኣቱ ንኽእል ዘለና ኢና ንብል ዘለና ሶ እዚ ይመስል ኦኬ ንኣብነት ኣብ ናስዳቅ ኣቲና እውን ሓንቲ ክንርኢና ኣብ ናስዳቅ ኣቲና እውን ሓንቲ ክንርኢና ኣብ ናስዳቅ ንኣብነት ኦኬ 15 ደቂቃ ንተወስኪ ጀስት ዴይሊ ፕሌን ሓደ እዚ እዛ ጸላም ትሪእዋ ዘለኹም ካንድል ንርአ እዛ ጸላም ትሪእዋ ዘለኹም ካንድል እንታይ ኣገራ መጀመርያ ኦፕን ጌራ ሃይ ፈጢራ ኣብዚ ማለት እዩ ኦኬ ድሕሪኡ ኦፕን ናታ ኣብዚ ኣላ ሎው ኦፍ ደ ዴይ ከምኡ ከዓ ክሎዝ ከዓ ኣብዚ ኣገራ ሕጂ ኣቲና ንርአያ መጀመርያ ኣብ 15 ደቂቕ ወሪድና ኣለና ማለት እዩ ሶ ኣብ 15 ደቂቕ ፕሌይ ክንገብራ ኢና እዚኣ ማርኬት ስትራክቸር ሽፍት ይብና ኣሎ ኣብዚ ናትና ግን ኒውዮርክ ሚድናይት 00 ስለ ክንጥቀም ዘለና ማለት እዩ ኣብ 00 ክንገብራ ኢና እዚኣ ማለት እዩ እዚኣ ዘላታ ኦፕኒንግ ፕራይስ ቅድሚ ብዝምፅሑ ኣይንኣቱ ኢና ኣኮሙሌሽን ክንፅቅበ ስለ ዘለና ማለት እዩ ከም ትሪእዎ ዘለኹም ማርኬት ኦፕኒንግ ፕራይስ ኣትሎ ድሕሪኡ ኮንሶሊዴት ገብር ክንፅበ ኢና ድሕሪኡ ማርኬት እንታይ ገይሩ ማኒፑሌት ገይሩ ትሪእዎ ዘለኹም ኮንሶሊዴት ገይሩ ማኒፑሌት ገይሩ ስለዚ በይ ክንኣቱ ንኽእልና ኣብዚ ክንኣቱ ንኽእልና ዋይ ንምንታይ ናብኡ ክንኣቱ ንኽእል ምክንያቱ ሓደ እንድሕር ዳ ኣብዚ ተሪእኽሞ ካብዚ ክሳብ ኣብዚ እንድሕር ዳ ተስሚረ ማርኬት ኣብ ፕሪሚየም ዞን ኣትይለይ ኣሎ ክልተ ኣብዚ እውን ኣብ 5 ደቂቃ ኣቲና ተሪእናዮ 5 ሚኒት ኣቲና ተሪእናዮ ኣብዞም ትሪእዮ ዘለኹም እንታይ ድበሃል ኣለና እዩ ማርኬት ስትራክቸር ሽፍት ኣለና እዩ ማለት እዩ ብተወሳኺ ከዓ ኣብዚ ኦርደር ብሎክ ኣለና ማለት እዩ ጀስት እዚኣ ትሪእዋ ዘለኹም እዚኣ ኦርደር ብሎክ ኣላትና ኣብ ፕሪሚየም ዞን ዘላ ኦርደር ብሎክ እያ ማለት እዩ ሶ ኣብ 15 ደቂቃ ኣቲና ኦርደር ብሎክ ተንኪፋትልና ስለ ዘላ ኣብዚኣ ሴል ክንገብር ንኽእልና ስቶፕ ሎስ ናትና ኣብዚ ከባቢ ክንገብሮ ንኽእልና ወይ ኣብ ሃይ ክንገብሮ ንኽእልና ኣብዚ ድሕሪኡ እንታይ ክንገብር ኢና ሊኩዊዲቲ ርኢና ታርጌት ክንገብር ኢና ኣብዚ ኣለና ሊኩዊዲቲ ኣብዚ እውን ኣለና እዩ ኣብዚ ታሕቲ ኣለና ኣብዚ እውን ኣለና እዩ ንሕና ግን 1 to 3 ታርጌት ኣንገብር ብዙሕ ግዜ ስለ ዝገብር እዚኣ ንኣብነት 1 to 3 ተኣለና ኢልና ተኣቲና ማርኬት ከም ትሪእዎ ዘለኹም በዚ መልክዑ ክንቀሳቀሰልና ክእል እዩ ሕጂ ኮንሶሊዴት ገይሩ ኦፕን ምስ ገበረ ኣኩሙሌት ገይሩ ማለት እዩ ማኒፑሌት ክሳብ ዝገብር ተፀቢና ፖይንት ኦፍ ኢንተረስት መፂልና ድሕሪኡ ከዓ ኣቲና ከም ትሪእዎ ዘለኹም ታሕቲ ወርዳ ኣሎ ማለት እዩ ከም ትሪእዎ ዘለኹም በዚ መልክዕ እዚ ኣኩሙሌሽን ማኒፑሌሽን ዲስትሪቢዩሽን ተጠቂምና
ትሬድ ክንገብር ንኽእልና ማለት እዩ ስለዚ ካብዚ ቀፂልና ናበይ ክንከይድና ናብ ኪል ዞንስ ከመይ ገርና ኪል ዞንስ ምስ አኩሙሌሽን ማኒፑሌሽን ዲስትሪቢዩሽን ክንጥቀመሎም ንኽእል ከመይ እዮም ኪል ዞንስ ከመይ ገርና ክንጥቀመሎም ንኽእል ወይ ከዓ እንታይ እዮም ዝብል ክንርኢና ማለት እዩ ስለዚ ናብኡ ክወስደኩም እየ ሕጂ ዌል ኣብዚ ከም ትሪእዎ ዘለኹም እንታይ ክንገብር ኢና መጀመርያ ኪል ዞንስ እንታይ እዮም ኪል ዞንስ ዝበሃሉ ኪል ዞን ማለት ኪል ማለት ሞታል ማለት አክቹዋሊ በእንግሊሽ ናብ ትግርኛ ክትርጉም ከሎ ሕጂ ንማርኬት ኪል ገይረዮ ይብል አይ ኪል ደ ማርኬት ይባሃል በትሬደራት ክዛረቡ ከሎ ንማርኬት ቀቲለዮ you can kill the market actually ማርኬት ተቆጥሮ ይትኽእል ኒኻ ወይ ክትመሓዘው ኢኻ ትኽእል ወይ ንዑ ተማሲልካ ኣተፍስም ትኽእል you can kill it actually ሕጂ ግን ብተለምዶ እንታይ ይብል ሰብ I kill the market እንድሕር ዳ ተኸሲብካ I kill it ኣይገድፍ ኩላን ኩሎም መዓንቲ ንማርኬት ትብል ኢኻ which means kill zones ማለትካ ኪል ክንገብረሎም ንኽእል ማርኬት ክናኣትወሎም ንኽእል መኹዓ ፖዚቲቭ ዝኾነ ውፅኢት ወይ ከዓ ሪዛልት ክኹና ዝኽእሉ ቦታታት ወይ ከዓ ዞናት እዮም ስለዚ ኪል ዞንስ ብሕፅር ዝበለ ኣብዛ ቪድዮ እዚኣ እንታይ ኢና ክንገብር መጀመርያ ከም ጀንበርቲ ነቲ ኪል ዞን ብምሉእ ከተፅንዕዎ ክከብደኩም ስለ ዝኽእል ኣብነት ባይ ዲፎልት ኣነ ኤስያን ኪል ዞን ኣበይ እዩ ተይለ ከይተጠቀምኩት ኪል ዞን ክሰርሕ ክእል ጃስ ኤስያን ካብ ሰዓት 8 ክሳብ ሚድናይት ዘሎ 00 ዘሎ እዩ አን ለንደን ካብ 2 ጀንቢሩ ክሳብ 5 ዘሎ እዩ ከምዚ ኢልካ ክትገልጾ ትኽእል ኢኻ ግን ምስ ልምዲ ወይ ምስ ኤክስፒሪየንስ ዝመጽእ ስለ ዝኾነ እዚ ንስኻትኩም ክትሕዝዎ ግዴታ ኣይኮነን ማለት ሶ እንታይ ኢና ክንገብር መጀመርያ ኣብዛ ኢንዲኬተርስ ዝብል ዘላ ተኣትው ኢኹም ኣብዛ ኢንዲኬተርስ ዝብል ዘላ ከተራኣየኩም መታን ኣብዛ ኢንዲኬተርስ ዝብል ዘላ ኣብዚኣ ተኣትው ኢኹም ኦኬ ድሕሪኡ ኣብዚኣ ምስኣተና ኣብዛ ሰርች ባር ማለት እዩ ኣብዚኣ ኣብዛ ሰርች መግበሪ እንታይ ክትገብሩ ኢኹም ICT ኣብዚኣ ከም ትሪእዋ ዘለኹም እዚኣ ኹም ትፅሕፍዋ ኣክቹዋሊ ዘይክመፀልኩም ስለ ዝኽእል እዚኣ ኹም ትፅሕፍዋ ወይ እውን እዚኣ ኹም ትፅሕፍዋ ኣብዚኣ ዘላ ኢኹም ትፅሕፍዋ እዚኣ ዌል ስለዚ ICT ኣብዚ ኢንዲኬተርስ ኣትኹም ICT ኢልኩም ምፅሓፍኩም ኣብዚ ICT ኢልኩም ምፅሓፍኩም ከም ትሪእዎ ዘለኹም ይመፀልኩም ICT ኢሉ ይመፅእ እዩ ምስ መፀ ነዚኣ ክሊክ ትገብርዋ ሓደ ግዜ ክሊክ ትገብርዋ ክሊክ ምስ ገበርኩማ ኣውቶማቲካሊ ናብዚ ናትኩም ቻርት ኣፕላይ ክትኸውን ናብዚ ናትኩም ቻርት እዚ ኣውቶማቲካሊ ኣፕላይ ክኸውን ከምዛም ትሪእዎ ዘለኹም ማለት እዩ ኦኬ ኣብ ታሕቲ ከም ትሪእዎ ዘለኹም ኣፕላይ ገይርልና ኣሎ ስለዚ እዚ ዓይኒ ብምጥፋእ ብምውላዕ ክትከፍትዎ ክትብልዕዎ ትኽእሉ ኢኹም ስለዚ ICT ናተይ ኣብዚ ቅድሚ ሕጂ ዝጥቀመሉ ኣብዚ ስለ ዘለኒ ማለት እዩ ኣብዚ ለኒ ናተይ ካብ መዓስ ክሳብ መዓስ እዩ እታ ክትገብሩ ኣለኩም ኣብዚኣ ኢንዲኬተር እዚኣ ኣትኹም ክሊክ ብምግባር መጀመርያ እንታይ ክትገብሩ ኣለኩም ኣክቹዋሊ እዚኣ ቀዳሚት ክነግረኩም ዝግባእኒ እያ ነይራ ግን ሕጂ እውን ሕዝዋ ኢኹም ኣብዛ ታሕቲ ናይ ትሬዲንግ ቪው ናትኩም ኣብዚ ማለት እዩ ናይ ትሬዲንግ ቪው ናትኩም ታይም ብዝተኻእለኩም መጠን ናብ ኒውዮርክ ታይም ተገይርኩሞ ተመራፂ እዩ which means ኣብዚኣ ክሊክ ገይርኩም ከም ትሪእዋ ዘለኹም ኒውዮርክ ትብል ሕጂ ናይ ኒውዮርክ ግዜ ስለ ዝፈላለ ሓደ ግዜ 05 ይኸውን ሓደ ግዜ ኻ 04 ስለ ዝኸውን ንስኻትኩም እዛ ኒውዮርክ ትብል ዘላ ታሪኹም እንታይ ትገብርዋ ማለት እዩ UTC -5 ኒውዮርክ ትብል ሪኢኹም ሰት ትገብርዋ ወይ ከዓ ትሰርሕዋ ማለት እዩ ኦኬ እዚኣ ምስ ገበርኩም ኣብዚኣ ናይ ኢንዲኬተር ናይ ICT ኢንዲኬተር ናይ ዘን ኪል ዞንካ ክሊክ ትገርኩም ዳብል ክሊክ ገርኩም እዚ ክመፀልኩም እዩ ስለዚ እዚኣ ምስ መፀትልኩም መጀመርያ ትገብርዋ ዘለኩም ኣብዛ ታይም ዞን ትብል ዘላ ኣትኹም እዚኣ ማለት እዩ 5 ትገብርዋ ኣለኩም -5 ትኾን ኣለዋ ክሊክ ገርኩም -4 ታታሕተወይቲ ዘላ -4 ተልያ -4 ትገብርዋ ታናትኩም ኒውዮርክ ታይም ዞን ድሕራ -4 ተልዩ -4 ትገብርዎ 5 ተልዩኻ 5 ትገብርዎ 5 ትገብርዋ እዚኣ ድሕሪ 5 ምስ ገበርኩማ ካልእ ዘሎ ከም ዘለዎ
كسرعوا تقوليهم Asian range زبال وكا Asian kill zone زبال كاب عسرة which means 10 تغلطة تقولي الكالو كاب ساعات شو منته كساب ساعات ليتي فرق ليتي 00 زوليو لندن kill zone زبال كاب ساعات كلته ليتي مالتي نقوه وقعتها كباب زولو كاب ساعات كلته AM كساب ساعات 5 AM زوليو لندن مس لندن مس يورو مس باوند تحازو نجاراتهم volatile زغون سلازي أتي نساعدكم تريد تجبروا عبقمة إتيهم تريد تجبر لكم نيويورك AM كم تريد وزن لهم كاب ساعات يوم من تنسلاسان كساب ساعات 10 حديو ازي مالت ني اندسيس تراي نغركم ازي كيل زون ازي سيت تجبر كوانا اندسيس تريد نغبروا لي فوركس تريد كجبر تخوينا ناي بعلو كيل زون تايم አለው እዩ ስለዚ ናይ ፎሬክስ ትሬድ ትገብሩ ሰባት እንዳሃለኹም ሕፅራ ቢላኹም ዚያገረ ቪድዮ ክሰርሓልኩም እዩ ማለት እዩ ኢካ ስክሪንሻት ናተይ አሎ ሰት ዝገበርኩ ሰደልኩም እዩ ማለት እዩ ኒውዮርክ ላንች ካብ 11 ክሳብ ሰዓት 10 ወይ ሰዓት ሓለ ዘሎ ክሳብ PM ዘሎ እዚ ማለት እዩ ኒውዮርክ PM ካ ከም ትሪኦ ዘለኹም ካብ ሰዓት 10 ክሳብ ሰዓት 4 ዘሎ እዩ ማለት እዩ እቲ ትራንስፓረንሲ ካልእ ነገራት ዝብል ኣብ ዘለኩም እዚ ናተይ ዝመስል ክትገብርዎ ትኽእሉ ኢኹም ድሕሪኡ ኦኬ ትብልዋ ኣውቶማቲካሊ ንስኻትኩም ኣበየናይ ኪል ዞን ከም ዘለኹም ክትፈልጡ ኣለኩም ንኣብነት ኣብዚኣ ሕጂኹም ትሪእዎ ዘለኹም ኣብቲ ናትና ትምህርቲ ተመፂና ኣንጥቦ ኣብዚኣ ኢና ትሬድ ጌርና ማርኬት ኣብ ኤስያን ኪል ዞን ብዙሕ ግዜ እንታይ ዝገብር ኣኮሙሌት ዝገብር ከም ትሪእዎ ዘለኹም ኮንሶሊዴት ዝገብር ንምንታይ ምክንያቱ ብዙሕ ግዜ ምስ ዶላር ተሓሓዝ ስለ ዝኾነ ናስዳቅ ወይ ከዓ እዞም ምስ USD ፔር ዝኾኑ ኤሽያን ናይ በዓል ቻይና ናይ በዓል ጃፓን ካረንሲ ቮላታይል ናቶም ኣብ ናቶም ተኸይልኩም ኤሽያን ብጣዕሚ ዝንቀሳቐስ ኤሽያን ክትኣትዉ ትኽእሉ ኢኹም ማለት እዩ ኣብ ኤሽያን ከመይ ጌርና ትሬድ ዝገብር ከሪአኩም እየ ኣብ ለንደን ትሬድ ንክንገብር ናይ ሚድናይት 00 ኦፕን ኢና ክንጥቀም ዘለና ስለዚ ኮንሶሊዴት ገይሩ ኣውቶማቲካሊ እዚ ይሰርሓልኩም እዮም ትሪእዎ ዘለኹም ትሩ ዴይ ኦፕን ላይን ንሰርሓልኩም እዩ ካብ ትሩ ዴይ ኦፕን እንታይ ገይሩ ማርኬት ንላዕሊ ወፂኡ ንሕና ኣበይ ክንኣቱ ንኽእል ኢለኩም ኣብ ለንደን ኢና ኣቲና ኣብ ለንደን ኪል ዞን ኪል መግበሪ ዞን ስለ ዝኾነ ኢና ኣቲና ካብ ኪል ዞን ወፃኢ ትሬድ ተዘይገርኩም ተመራፂ እዩ ካብዚ ትሬድ ገበሩ ገደብ there is no limitation ገደብ ዝበሃል ነገር የለኒ ግን ተመራፂ ዝኸውን ኣብ ኪል ዞን ትሬድ ክትገብሩ እዩ ማለት እዩ ዋላ ICT ዝብሎ ኣነ ነፍሲ ወከፍ ዝነግረኩም ዘለኹ እዚኣ ወይ ካብ ተመክሮ ናተይ እዩ ወይ ከዓ ካብ ICT ከም ዘለዎ ኮፒ ገረ ካብቲ our mentor ካብ ናይ ኩላትና ሜንቶር I am the mentor of your mentor ዲሉ ናተይ ሜንቶር ብጣዕሚ ሮል ሞዴል ናተይ ዝብለውን ICT ዝኾነ day and night ናቱ ቪድዮታት ክከታተል ዝኽእል ነይረ ስለዚ ካብ ተሓንቅሱ ወፃኢ አይደለኒ ማለት እዩ ስለዚ ካብ ናቱ ኮፒ ዝገበርኩ ወይ ማለት እዩ ጀስት ኣትዩ ከም ትሪእዎ ዘለኹም ከም ዘሎ ወይ እቲ ኦሪጂናል ዝኾነ ኮንተንት ናቱ ዘረባ ናቱ ናብ ትግርኛ ቀይረ ዝነግረኩም ዘለኹ ማለት እዩ ከም ትሪእዎ ዘለኹም ከዓ ኣብታ ኪል ዞን ወፂልና ድሕሪ ካልኣይ ግዜ ክንኣቱ ንኽእል ኢና ኣበይ ኣብ ኒውዮርክ ትሬድ ክንገብር ተኮይና ከዓ the same time እቲ ናይቲ ማርኬት ምንቅስቓስ ሙቭመንት ሪና ክንኣቱ ንኽእል ኣለና ሓደ ግዜ ከመይ ይጋጥም እዩ ኣብነት ኣብዚ ከም ትሪእዎ ዘለኹም ኤሽያን ኮንሶሊዴት ነይሩ ማርኬት ኣይተንቀሳቐሰን ከም ትሪእዎ ዘለኹም ሞስትሊ ተንቀሳቐሰን ድሕሪ እንታይ ገይሩ ማርኬት ለንደን ኪል ዞን ማኒፑሌሽን ይኾነሉ እዩ ሓደ ግዜ ለንደን ኪል ዞን ማኒፑሌሽን ይገብር ድሕሪኡ ኣብዚ ትሪል ሙቭመንት ድሕሪ ለንደን ኪል ዞን ይፍጠር እዩ ማለት እዩ ሶ ኢን ጀነራል ክንሪኦ ኣለና ብሓፈሻ ኤሽያን ወይ ከዓ ቅድሚ 00 ሚድናይት ዘሎ ካን እዚ ቻርት ማለት እዩ ወይ ከዓ ሙቭመንት እንታይ እዩ አኮሙሌሽን እዩ ብዙሕ ግዜ ማኒፑሌሽን ኣብ ይፍጠር ኣብ ለንደን ኪል ዞን ወይ ከዓ ለንደን ኪል ዞን ክኸፈት ከሎ እዩ ማኒፑሌሽን ዝፍጠር ድሕሪኡ ዲስትሪቢዩሽን ከዓ ካብ ለንደን ኪል ዞን ክሳብ ኒውዮርክ AM ኣሎ ድሕሪኡ ከዓ ኒውዮርክ ላንች ታይም እውን ኣለና እዩ ኒውዮርክ ላንች ታይም ከዓ ማርኬት ሪቨርስ ዝገብረሉ እዩ ማርኬት ሪቨርስ ዝገብረሉ እዩ ከም ትሪእዎ ዘለኹም ድሕሪኡ ከዓ PM ሴሽን ከዓ ኣለና እዩ ማለት እዩ በዚ መልክዕ ትሬድ ክንገብር ንኽእል ኢና ንብል ዘለና ማለት እዩ
أبزي ماركت نتاي غيرو مجمريا أبزام تريو زلهم ماركت كونسوليديت نيرو كونسوليديت نيرو أب 15 مينيت نازلنا أب 5 مينيت أتينا ترينا كونسوليديت بيرو كونسوليديشن دحريو ليكويديتي تاع تقبلو تخلو نزي إيشا نزي ليكويديتي تقبلو تخلو ماركت مجمريا ليكويديتي تركب كلالو نلعل وسط تقوينو إناف ليكويديتي مسرقبين نلعل وسط ويكا إناف ليكويديتي مسرقبين تحت زور دي لانغرنا مالجي لذي إذا كم ليكويديتي تسمرو تخلو لكم فيرز بعل برايس ناتنا تو اوبنينج برايس على نابزي ماركت كابترو زلهم نتاعتي مانيبوليت غيرو تحري ابيكنا اتو نخلينا مالجي حدا ابزخنا اتو نخلينا اذن دحدا تحاليفنا خا ابيكنا اتو نخلينا ابزو كابترو زلهم ماركت ديستروب يغبرالو مصيو ابزي فير فالي غابلنا ابزو كنا اتو نخلينا ستوب لوس ناتنا ابزي غيرنا ابزو كنا اتو نخلينا سفلالي ملكع نزيهم كيل زونس زياتهم تتقيمكم كتعطوا تقوليهم سيمبلي خا ذا انديكيتور سزراخم تقاميت كوينا ترخبوا تسفالن مالتيو ندحري تملسكم يسرح له يسرحن زبل كتيو يغزا خبكم مالتيو سلازي بزي ملكع خا معرخ نمتاي تي اكوينس ناتو معرخ نمتاي مخانو كتغلصوا لي دس بلن مالتيو اب قصال فيديونا خا كحطكم سلازي ندحري تملسكم يسرح له يسرحن نتي كيل زون نزي انديكيتور عبريكم زي انديكيتور يسرح له اي سرحن زبل كم عيو غزا يبكم الله مالتيو سلازي لو ما انتي زدالو خوا وي كابزا فيديو زي زدالو خو انت مرتات زمسل نيرو ابقصالي بحال فيديونا هنرخب تسفالني كابزا فيديو زي وراني سيتون ነገር ተማርኩም ክትኮኑ ابقصالي بحال فيديو سام نرخب سسنايو يخنيلي